نبارز حلفة بارتنا اتوم 4 جيكانو نانرنيا دقيمو من تملسون اتا بيت منقستم ولا قد محاد عامت يقدفوها شحن 300 عامت حالفوها ملو فريسان تصنحهم رئينا نيرنا إذا ترايزي كونس حجتهم ناي نارنيا فطرات بميراز زبال نقص ملو نغطف أخم زهدون لون بيت منقستومن فطراتان نمدحان دما مستنا مترش حقازي أمزخونة كاسبين نزعوي تشجر مفتحن ممتع نبيت منقستاتيوم ننقص ميراز قتلوان تفتنو رئينا نيرنا مبارلو معنتي كاف تغفال نسوقات سيلنا رأينا أزوم زحلفو بارتيتات ندحر زيريقهم ممكن فيديو ديسكريبشن ويدما وشتي channel ناتيهم ترخوامكم أزوم زغطسولو بارتيتات بدن بنخردوكم أقدمكم تراخم ممرات كسام ودعتا سنايت أنيد بيتر ناكاسبين تحقاقيزوم اتعاوي نايتا بيت منغست معصو خفتوان كلو أدمن بلعن خوينو بلان بادينا نستورم مركتي ومو ات بيت منغست نمورار نوشت ناقوية آتيو يخون دا أمبر نقوس ميراز كاف تخفل خملت انكالو نغلو متادراتو تنكيوام سلزنوره اتوم هاندوت آتينا خنت قينا يلوم تحسوز نورو ناينارنيا فطرات من انتبوق عدلي رخون اتوم متادراتون نبيت منغستوم بدن بناتا كراخلو نتوم ناينارنيا فطرات حدا بحدا قطرون قنسلوم يجمرو نقوس ميراز اتو كينات سعراي كوينخم زود أورقص أنيا خون مسجمرة جن اتو معصو عاتيوم نتوم ناينارنيا فطرات أوشتي عاتيوم نخطرفوامن ولا نحدن كيم حارو نقولهم نقطلوامن إزاز جن اتو معصو نخيعصو أفرق خوات سحن كالو حدو مينيتور إناقويا خيدو بمأقور بمدقاف تطويا بلومو بيتر اتو كيناتي سعرخم زلو قلص خوينلو نتوم سترفو بفتنات كافت بيت منغست واتيوم نافتج أكا نخملاسي إزازوم إذا قورن كلو نكورنيلي سدحينو نافرس تسقيلو قدم مملاطو كاسبيس نتوبو زقاتلولون كلنا قروز وسلولون حوبقو برحقتنا تقوموتا يتصنح جن اتوم ناينارنيا فطرات ملو خملتو عدلن كيرخو نقوس ميراز كاو جنرالو جلوزيت مسارح يقبلمو نتمعصو تشكيمو زنورا منيتور توكيس يوقعو اتمعصون زدقفو سب سلازيرخوه نامريت يودقمو بزحات فطراتو وشت تعاصم يترفو بيتر تجمعتيلنا أميت أمتمو لبوت أحسن حزن يملأ يخون أمبر حزي نعوم كجورو لهم زغلنا جريلن ميراز دمان وتهدراتو نتومو وش تسترفو كلهم ناينارنيا فطرات حدا بحدا بزي محرت نقط لهم إزز أزغط لنكوهو بيترن كاسبينن توم كالوت كافت خوينات استرفو فطراتن نفت زحبو لبعض تخملسون كلو لوسي أفدق خوينات قبلهم كن نخدكو عمسوهم كيدم زنورو بزحات ناينارنيا فطرات مسوهم كم زيتو ملسو تستوعلمو انتاي كم تفترن بيتر تحطو بيتر دما كاسبين قتالو بوخلش توايو ناي ميراث كفل بمخادو اتو اوبريشن زبالاشو خوني سلستسمعو نكاسبين نغتحطو ينقرا كاسبين كم مجمريا نفت بيت منغست خير كامتكع ناتو حساب مخانو بمتكار نناو علو سنفت نعو طفاتنيان خيغورو ينقرو أو كيدي اتغتعنا مرري خيدمو نابا أسقط كمرحن تول أدمن تطوي بلومو ترامكيت أفتنايت مالوغة بتعمو توغوريو خمز نورن نموت كم استقاروين نجيريو قارتهم لوسي أو سحلفو معلطات بترقاقام هيوتا يدحنلان يحقزان سلز نورة بتعمي أطفوت ينيرا إذا قد سمعن كلاون تجأني غانا وقت ناوغيت خيدمو تاستوكود أسوات كتادحن تخيل مدحاني تحيزا ناوغيت كيدا تدحنو بتوغنفت بيت منغستي ميراز كاسبين كحيدنا مستومس ماتنياتات فطرات سلسرحلو ناي قدن حدش نكوسيتينا ايو ناو الزوفان صغير سوتحالي دما انا سلزخونكو نقوسكم كون تقبلوني يبلومو كلاتهم يقبلوو كلهم توم مسافنتون وسونا وكينات نخدو فقادنياتات يخونو بتوغن كاسبين افتستحولو بوتا بزعوا بون صغطو لحوبون نحسو يتصنح إذا استوعى نيكوبيك كسيلو بدحريتي متصمو نميراز قتيلكا حنو بخاخت فدن نقسنا خاخت ملسن كحجزك يا خيلي حنت فلي زالت من قدلا زوم سنفات 4 حواتون فتسمو ماير لي خانيلو نكاسبين حماق حسانو رؤسيم تسألو كاسبين دليتكم زلوو قلت خقبرن كلوون كافت مأخل تسلمات حدا جيف تقولان حنت غفقت ملكعت أنقاليتن يمتسو تات أنقاليت بزعها زدقسه فلي حيلي متساق تزارون كلا كاسبين ميراز كم زموت رقص أنياري خيلي حتى أتات أنقاليتون ميراز برقص كم زموت إنها تزاروت نكاسبين إنها زروتو أمريت تجحقرمو قلقالات مستزاروت أتات عادات أنقاليت سوات نمدرقة تتكمل لازنورت كارا فتنا أزلان زوفان كتشوق عن كلا نوحنا برد من دقيس الرحمو بودما أتات عادات أنقاليت الرئة أتات عادات أنقاليت أوجت أتعوي برز تعاتيتيات مثل نكاسبين كتريون كلاون نايدم كاتبتات رايها نيلا إذا تسدلو كين كاسبين زكورو لنجار تخكل كم زي كونه تردئو حساو قيرو ندحريت كملاسي مكر
ኦሮማይ ግን እቲ ሰዓት ኣኺሉ ስለ ዝኾነ እቲ ገጅፍ ተኹላ ብድሕሪት ይሕዞሞ እታ ጠንቋሊት ኢዱ ሓሪዳ ቀሰቢሎም ናፍታ ጻዕዳ ጠንቋሊት እናቕረብዎ ይጸንሑ ኣብታ ሰዓት ንሳ ግን ፒተርን ኣሕዋቱን እናጎዩ ይመጹሞ ገሊኦም ጠጠው ንኸበልዎ እንትሞክሩ እቶም ዝተረፉ ድማ ምስታ ጠንቋሊትን ምስቲ ገጅፍ መፍርሒ ተኹላን ምባኣስ ይጅምሩ ኒኮ ቤክ ጠጠው ከብሎም ይሞክር ግን ንዑን ነቶም ካልኦት መሳርሕቱን ይቐትልዎሞ ፒተር ንካስፔን ጠጠው ከብል ናፍታ ክቢ ክኣትን ከሎ ዋላ ካስፔን ካብ ናይታ ጻዕዳ ጠንቋሊት ቁፅፅር ይውፃዳ እምበር መሊሳ ንዕኡ ተእትዮሞ ደሙ ንኽህባ ሕሉኑ ተቆፃፂራ ናብ ኣናቕረወቶን ከላ ኣድመን ብድሕሪት ብምኻድ ንተተዓፂያሉ ዝነበረት ናይ በረድ መንደቕ ካራ ብምእታይ የፍርሶሞ ናፍታ ዓለም ንምምላስ ትገብሮ ዝነበረት ፈተና ሙሉእ ንሙሉእ የፍሽሎ ድሕሪ ዝኹሉ ዕግርግር ካስፒየን ንኽዕርፍ ንደገ ወፂኡ ኮፍ ይብል እሞ ኮርኔልየስ ቀሲሉ ብምምጻእ ኣብ ጎኑ ኮፍ ይብል ኣብዞም ዝሓለፉ ሰሙናት ዋላ ብዙሕ ነገር ይጥም ዳ እምበር ሕጂ እውን ካብዞም 4 ኣሕዋት ወጻኢ ንናርንያ ከድሕና ዝኽእል ንጉስ እንድሕር ደኣ ሃልዩ ንስኻ ኢኻ ኢሉ ይነግሮ በቲ ወገን ፒተር እውን ኣብ ውሽጢ እቲ በዓቲ ምስ ንእሽተይ ሓፍቱ ሉሲ ኮፍ ኢሉ ይጸንሕ እሞ ናይ ኣዝላንድ ምስሊ ናይ ዝተቐረጸሉ እምኒ እናጠመተ ንሳ ንኣዝላንድ ክትሪኦ ብምኽኣላ ብጣዕሚ ዕድለኛ ከም ዝኾነትን ንሱ እውን ከም ኣኽሪኦ ተዝኽእል ከም ዝምነን ንኣዝላንድ ዝበለጸ ንኽኣምኖ ንእሽተይ ምልክት ክርኢ ከም ዝምነን ይነግራ ግን ሉሲ ንሳቶም ናይ ኣዝላንድ እምነት ዘይኮኑስ ንሳቶም ንኣዝላንድ እሙናት ምዃኖም ከሪኡ ከም ዘለዎም ትነግሮ ኣብታ ደቂቓ ንሳ ግን ኣድመና ውሽጢ እቲ በዓቲ ይመጽእ እሞ ንጉስ ሚራዝን እቶም ወታደራቱን እቲ ድልድል ሰሪሖም ስለ ዝወድእዎ ሸጊሮም ንኸትኩዕዎም ብኹሉ ኣንፈት እቲ ጫካ ኸይቦሞም ስለ ዝነበሩ መጺኡ ንኽርኢ ይጽውዖም ፒተር እዚ ክሰምዕ እንከሎ ብጣዕሚ ይጭንቕን ይፈርሕን እሞ ንኣዝላንድ ንኽትእልሽ ንሉሲ ናፍቲ ጫካ ንኽሰዲ ሓሳብ የምጽእ ትራምኪት ኣዝላንድ ናይ ሓቂ ከም ዘሎ ፈጺሙ ስለ ዘይኣምን እቲ ሓሳብ ፈጺሙ ይፈተዮን ንንእሽተይ ቆልዓ ከመኢላ ናብ ማእኸል ጫካ በይና ንሰዳ ኢሉ ድማ ምክታዕ ይጅምር ግን ፒተርን ኣድምን ኣብዚ ሰዓት እዚ ንንጉስ ሚራዝ ክስዕሩ ዝኽእሉ ናይ መጨረሻ መማረፂኦም ንሱ ብምዃኑ ክገብርዎ ይውስኑ ሱዘን እውን ንሉሲ ንኽትሕልያ ምስኣ ከም እትኸይድ ትነግሮም እሞ ፒተር ነቶም ካልኦት ሉሲ ንኣዝላንድ ሒዛቶ ክሳብ እትምለስ ናይ ሚራዝ ሰራዊት ኣብ ደገ ክነጽንሖ ኣለና ኢሉ ይነግሮም ግን እቲ ሰራዊት ልዕሊ መጠን ብዙሕን ሓያልን ብቁፅሪ ይወልፆምን ስለ ዝነበረ ሕጂ ናይ ኩናት ስትራቴጂኦም ኣዝላንድ ክሳብ ዝመጽእ ምድንጋይ እምበር ምድምሳስ ወይ ድማ ክንዲ ዝተኸኣለካ በዝሒ መቕታል ከም ዘይኮነ ግልፂ ይገብሮ ኣብ መንጎ ካስፔን ካብ ኮፍ ዝበለሉ ይትስእ እሞ ናይ ፒተር ፍቓድ ድሕሪ ምሕታት ንጉስ ሚራዝን ወታደራቱን ንኸዶም ክኢሉ ዝኽእሉ ሓንቲ ፍልይቲ ሓሳብ ይህቦ ፒተር እውን እቲ ሓሳብ ብጣዕሚ ስለ ዝፈተዋ ንኣድመን ደብዳቤ ሒዙ ናብ ንጉስ ሚራዝን እቶም ካልኦት መሳፍንትን ይሰዶ ኣድመን እቲ ደብዳቤ ምንባብ ክጅምር እንከሎ ኣብዚ ዓብዪ መዓልቲ እዚ ናይ ብዙሓት ወታደራትን ብዙሓት ኣስማተኛታት ፍጡራትን ደም ካብ ዝፈስስ ንጉስ ንንጉስ ሓደ ንሓደ ንጋጠም እሞ እቲ ዝሰዓረ እቲ ኩናት ከም ዘሸነፈ እቲ ዝተሰዓረ ድማ ኣብቲ ኩናት ተሳዒሩ ከም ዝተማረኸ ይቁፀር ሎማዓንቲ ናይ ማንም ወታደር ኮነ ኣስማተኛ ፍጡር ደም ምፍሳሰ የድልን ኢሉ ድሕሪ ምንባብ ናይ ንጉስ ሚራዝ መልሲ ይጽበብ ሚራዝ እዚ ቐልዲ ኮይኑ ስለ ዝተሰምዖ እናሰሓቐ ኣነ ንኹላትኩም ከም ዘይነበርኩም ገይሩ ክድምስሰኩም ዝኽእል ሰራዊት እናሃለየኒ ህይወተይ ሓደጋ እቴ ሓደ ንሓደ ዝገጥም ኢሉ ይሓቶ ኣድመን ድማ እንድሕር ደኣ ናትካ ሰራዊት ንዓኻ ኣሚኑ ናብ ኩናት ክሰደካ ዘይኽእል ከመይ ኢሉ ብኣኻ ተላኢኹ እሙን ኮይኑ ክዋጋእ ዝኽእል ኢሉ ይሓቶ ኣብ መጨረሻ እውን ክካታዕ ክሙክር እንከሎ ከመይካ ብንእሽተይ ቆልዓ ትፈርሕ ናይ ሓቂ ደፋርን ጅግና ንጉስን ምዃንካ ክተርኢ ተደሊኻ ሎማዓንቲ ኣዕድልካ ኢሉ ይእምኖ እሞ ሚራዝ ናፍቲ ቅልስ ንኽኣቱ ፈቓደኛ ይኸውን ኣብ ተመሳሳሊ ሰዓት ኣብ ውሽጢ እቲ በዓቲ ካስፔን ንሉሲና ሱዘን ንኣዝላንድ ንምእላሽ ክወፃን ከለዋ ፈረሱ ሒዘን ንኽኸዳ ይበንሎ ጽቡቕ ተመንዩ እታ ጥሩምባ ኣውፂኡ ንሱዛን ክምልሰላ ይሓስብ እሞ ሱዛን ካለ ግዜ ክጽውዖን ክደሊ ስለ ዝኽእል ምስ ባዕሉ ንኽትጸንሕ ትነግሮ ንሱ እውን እዞም ክልተ ሰባት ልዕሊ ማንም ግዜ ከም ዝተፋተዩ ይርዳኣ በቲ ወገን እቶም ክልተ ንጉሳት ንመላእ ሰራዊቶም ወኪሎም ንኽጋጠሙ እንትዳልዩ ንጉስ ሚራዝ ንሶፓስፒየንና ግሎዜል እንድሕር ደኣ ነገራት ጽቡቕ ዘይከይዶም ንንጉስ ፒተር ንኽቐትልዎ ይእዝዞም ብዙሕን ከይጸንሐ እቲ ቅልስ ይጅምር እሞ እቶም ንጉሳት ብዘለዎም ጉልበት እቲ ኩናት ሰዓርቲ ኮይኖም ንምውፃእ ምቅላስ ይጅመሩ በቲ ወገን ኣዝላንድ ዝእልሻ ነበረ ክልተ ኣሕዋት ብርሕቐት እቶም ናይ ሚራዝ ወታደራት ይስዕዎን ከም ዘለዎ ይስተውዕላ እሞ ሱዘን ካብ ፈረሳ ብምውራድ ንሱዘን ንኽትከይድ ትነግራ እሞ ንሳ ብድሕሪት ቀርያ ብፍላጣ እናተኮሰት ነቶም ወታደራት ክትሃድኖም ትሞክር ሱዘን ነቶም ብቕድሚት ዝነበሩ ውስናት ወታደራት እናተኮሰት እናወቕዐት ናውድቐቶም ትጸንሕ እሞ እቶም ብድሕሪት ዝተረፉ ክልተ ናብ መሬት የውድቕዋ ሕጂ ፍላጣ ስለ ዝወድአት ክትኩሰሎም ኣይትኽእልን መጨረሻ ኣኺለ ኣይላው ዝኣመነህሉ ሰከንዲ ግን በዚ መጺኡ ከይተባሃለ ካስፒየን ይመጽእ እሞ ነቶም ዝተረፉ ወታደራት ይቐትሎም በቲ ወገን እቶም ክልተ ንጉሳት ንደቓይቕ ሓያል ባእሲ እናካየዱ ድሕሪ ምጽናሕ ክልቲኦም ደኺሞም ስለ ዝነበረ ቁሩብ ተዕሪፎም እቲ ባእሲ ንኽቕጽሉ ወይ ይሰማምዑ እሞ ንናቦትኦም ይምለሱ
بيتر بالساعات إيدو تقامين بتعم دخيمون سلازنورة تسفى قورت جمير إزالو لوسي نازلاند رخواتو تخوينا دما بترقا قامي حطم جمز حزن من قدي نسوم كاولوس زبرخو وورين ورن بتوغن ميرازون نقلوبيل بترقا قامي خوريلو بيتر نقاتلني نيشي تريفونيرو إذا خلنت في الترجن سويل كأخطر إنير كايلو دماي نقفو أتوم كلتا نقصات عرفتم وديهم كالسومنا مقتصال تمليسوم نافت قد مئاتي مو كروتينات وأسو دحر متنح بيتر لعلنتي الليو نميراز أمريتو ديقو قطلنا تدالي تسأنحمو نسو كتالاي نقص كم زي كونن نسو 5 قلت سلازنوره نحو مقتال كم زي يدلني نقرو جن ميراز اتاقات أمخم عدلي تكاملامو بدحريت كتقو عنتو مكر بيتر دقيمو ننوسو بمكلخال دقيمو ننقص ميراز نمريتو دقو يخون دا أمبر حجون نحوناي مقتال دليت فتسيمو ينورون دحرزي نا دحريتي قمت ألمو نتنسو زان حيزوانا في بوتات مليش زنورة كاسبين اتخرق قبيلو أبو خاز قتله حاو بوخا أيو كتقتلون كتمحرون نات كاوساني إيلو اتخرق قبلو كاسبين قتلو دلو كينو نا ميرازي قرومو ميراز اتتخكرنيا ناي نارنيا نقص أو عين غيرو إلو غيلو نخموتي داله جن كاسبين قتلو يدالين نعخاق محركة نتوم ناي نارنيا فطراتون ميريتوم وليس خوامي أنا خمخا نسلت أنزقتل سوي كونكوني لو ندحريتي ملس سوباسبين نميراز كحجوزنا أو يمتصمو ميراز بتون كل التحجزتو بتعم سلستنا دده إذا كنات مستودة واجا خا كأيلو فرارحو سوباسبين ون بتعمين نادى دمو نقص ميراز عنتو بوتا دراتو متسعتو زنورت كأي حكنتي تزلوا نايشوزان فلات أتتقيمو بعلو أو قوني وقومو نقصنا تقتيلو تسعيرون كلو بفلات أتوكسون قتيلو مو بموال اتوكينات يوعاوعو نقص ميراز أو زور قلق موتن كلو نسوق المسجلوزيل نتون قالوا توتادرات نوكينات نممرح بفرسو ناقالو اندحريتي ملس كاسبين ون نفرسو تسقيلو نفت بعتي ملس مو مستمو زنورو تواقعتي نمتقعت زي كونس نمكلا خال مدلا يجمر جلوزيل بتعم بوزح قطر زلو متادرات نفتم نارنيا فطرات كتقعوم يسدد جن كاسبين نتفتحت مريت زنورة بعتي زحزو عمدتات حدا بحد يفرسوم مو تبلع على زنورة مريت نتحت قدام مسنكلو اتهم ناي ميراز وتعدراتون نفتوش تقرقار سميت أو ميتصدفون ولا ندقايق طرايقون دا أمبر بيترن اتهم كالوت وتعدراتون روتي العلنة تيرخو متقع خلص جمرو دقايق نكملهم اتهم نخدقعو بدحري توسيخم زموتو ناي ميراز وتعدرات لعلمات انبزوحات سلسنورو بيتر نخلهم ناي نارنيا فطورات ندحري تمليسهم افتبعات اتيوم نخحبو اينوغرم هوبسبين كنا نتوم وتعدراتو نتعف دقة بعد بتريقا من ناوقع نخفرس وإزوزو ممو نتعف دقة بدينا أقول كعباسن كلو حجي بيترن نتوم استروفو فطراتن نتوم ودقة زلونا ميراز وتعدراتنا قد أمكازي ممات كالي ممارت إيولومن بتوغن لوسي أما خلت جاكا اتفرس نوزو سدانا قالو الدحر متصنح بروحوقنا أزلاند تريو الناوغيت كيدا تحقفو مو سخلو جيزة بحق خمز رؤيتون خل سوالات نجر ما نمك أمنا خمزي كألت نقرو أصلاً دما سواتي إيمانوخي أي إيمانوخي نعي كترخو خممتا نسوطات أو كبلا كي يقبا أن يريلي من السلام لوسي بتعم حزينة يكرتان حتى تترئسات دننمو أزلاند بتعم خمز حزنة تردئو حجوون كمز حقزون بمنقار كامريتي تسئمو زوم أوام زأخلوم جيزاد حق إيدوك إسوميلو حيال دمسخا أفخوت إنكالو اتنفاس بحال أتي وزي فلت داري غزنا ورجعكا نفاس كأتيون كساقسني جمر بتوغن نفت حدو كينات كنملسن كلنا اتوم ناي نارنيا فطورات كافتوم ناي تلمرين وتادرات زموصم زنورا حيالن تدراراون متقعتي تتصاوير كمكلخال بتعم فتانن كبيدن يخوينوم نيرو امونغو تعادو كينات ون كلوزيل نكاسبين نقطلو عدل يركب ግን ድማ ፍታናይ መጠረሻ ሰከንድ እሱ ሁሉ ግዜ ዝገብሮ ነበረ ነገር ጌጋ ምዃኑ ስለዝተረድኦ ሓሳቡ ቀይሩ ንድሕሪት ይምለስ ግን ሰንካ አዝላንድ እቶም ከባቢኦም ደቂሶም ዝነበሩ እዋም ህይወት ስለዝነበሮም እናተንቀሳቀሱ ነቲ ኮነረል ጭሕዎም ናብ መሬት የውድቕዎሞ ብኡ ገይሮም ድማ ነቶም ዝተረፉ ወታደራት ሓደ ብሓደ ከጥቅዕዎም ይጅምሩ كاسبين زخر انكلو بتعمي دنقص انت خم زفطر له كيتردو دما بيتر نحجزو اناتو غايا خفتو غدغادي وصمو اتناي نارنيا اوام كم تازلاند زاززن ننارنيا نخواغا خم زمص اغلص يخونالو سوباسبين زغر انكلو بتعمي دنقص ناب حق ديوم اوامنا تنقسقسو زواغونا لو يلو نحسب دحر مصنحون نخلوم وتادراتو ندحريت نخملوس يززوم اندحر انا فتروا كنقروم كيلنا بتادلدلنا سعونا خموصو مكرون كلو نتوم ناي نارنيا فطرات حدا بحدو خنقطلو مينا اتوم اوامون رواجا غيرهم كسعونا سلازي يخلو فتيمو ما يحجزوهم التوكيناتهم بالعلنات كنمرحينا بموال سراويت مريحو نفتروا انفت مغاي يجمر كن سراوت حيزوف تدلدل كوصحن كلو بتعاده ጫፍ ሉሲ ምስ አዝላን ጠጠው ላይ ሪዋሞ بتحمي دنقصو
ግን ድሕሪት ተገምጢሎም ክምለሱ ዕድልን ከይረኸቡ እቶም ስዕቦም ዝነበሩ ናይ ናርንያ ሰራዊት እውን ብድሕሪቶም ይርከብዎም። ሶፓስፔን ብጣዕሚ ተገሪሙን ተደናጊጹን እዩ ነይሩ። ግን ካብቶም ብድሕሪቶም ዝነበሩ ናይ ናርንያ ሰራዊትን ዝንቀሳቐሱ እዋምን ነቶም ብቕድሚኦም ዝነበሩ ንእሽተይ ቆልዓን ሓደ አንበሳን ምግጣም ቀሊል ኢሉ ስለ ዝሓሰበ ንቕድሚት ንሰራዊት ይመርሕ። ይኹን ደኣ እምበር ኣዝላንድ ከምቲ ሶፓስፔን ዝነዓቆ ኣይኮነን። ሙሉእ መሬት ዘንቀጥቅጥ ሓያል ድምፂ ካብ ኣፉ ከውፅእ እንከሎ እውን እቲ ሩባ ምንቅስቓስ ይጅምር እሞ ሓደ ገጅፍ ካብ ማይ ዝተሰርሐ ፍጡር ይመጽእ። እቶም ወታደራት ተደናጊጾም ገሊኦም ናብቲ ሩባ ገሊኦም ከዓ ናብቲ ናይ ናርንያ ሰራዊት ኢድ እናሃዊ ይምልጡ። ኣብኡ ጠጠው ኢሉ ዝተረፈ ሶፓስፔን ግን በቲ ዓብዪ ፍጡር ተጸቒጡ ይመውት። ኣብ መጨረሻ እቶም ናይ ናርንያ ፍጡራት ስለ ዝሰዓሩ እቶም ናይ ሚራዝ ሰራዊት ኢዶም ንኽህቡ ፈቓደኛታት ይኾኑ። ድሕሪዚ ፒተር፣ ሱዘን፣ ኣድመንና ካስፔን ቀስ እናበሉ እቲ ሩባ ተሻጊሮም ይመጹ እሞ ኣብ ቅድሚ ኣዝላንድ ክበጽሑ እንከለዉ ተንበርኪኾም ይሰግድሉ። ኣዝላንድ እውን ንጉሳት ናርንያ ኢሉ ድሕሪ ምጽዋዕ ንኽትስኡ ይእዝዞም። ግን ናይ ናርንያ ንጉስ ክኸውን ተሾይሙ ስለ ዝነበረ ካስፔን እንከይተስአ ድንን ኢሉ ይጸንሕ። ስቑኢሉና ጦሞቶ ድሕሪ ምጽናሕ እውን ካስፔን ኣነ ንጉስ ተባሂሉ ይጽዋዕን ምኽንያቱ ንጉስ ንኽኸውን ድሉው ዝኾንኩ ኮይኑ ይስምዐንን ኢሉ ንኣዝላንድ ይነግሮ። ኣዝላንድ ተቐባቢሉ ንስኻ ንጉስ ንኽትከውን ድሉው ኢኻ ኢለ ዝኣምነሉ ዋና ምኽንያት እዚ እዩ ኢሉ ድሕሪ ምንጋር ክትስእ ይነግሮ። ድሕሪዚ ናይ ሬቸፒ ብጾት ኣብቲ ኩናት ተጎዲኡ ስለ ዝነበረ ኣብ ስትሬቸር ተሸኪሞም ንኣዝላንድ ሒዞምዎ ይመጹ። ኣብ መሬት ከቕምጥዎ እንከለዉ ሉሲ እታ ዝሓመመት ተድሕነ ስማተኛ መስተናዊ ኣፉ ተንጥወሉ እሞ ንከይዶም ገይሓዊኡ ካብ ስትሬቸሩ ይትስእ። ንኣዝላንድና ሉሲ ክሪኦም እንከሎ ብጣዕሚ ይሕጉስ ኮይኑ ነይሩ። ግን ንድሕሪት ጥው ኢሉ እታ ዝፎትያ ዝነበረ ነዋሕ ጭርኡ ተቖሪፃ ክትጸንሖ ከላ ብጣዕሚ ይሓዝን። እቲ ኣጋጣሚ ልዕሊ መጠን መሕፈሪ ኮይኑ ስለ ዝረኸቦ እቶም ብጾቱ ንሱ ንኸይሓፍር ኢሎም ጭርኦም ንምቑራፅ ተዳልዮም ካርኦም መዚዞም ትእዛዙ ይጽበዩ። ኣዝላንድ ብዝተገበሮ ምዝና ሰሓቕን እናኾረዐን ንሪፒቺ እታ ዝፎትያ ጭርኡ መሊሱ ይህቦ። ድሕሪዚ እዚ ኩሉ ግዜ ኣዝላንድ ዝበሃል ፍጡር ፈጺሙ የለን ኢሉ እናተኻትዐ ዝነበረ ትራምኪት ይጽውዖ እሞ ብሓቂ ከም ዘሎ ንኸረጋግጽ ሓያል ድምፂ ካብ ኣፉ ኣውፂኡ ትራምኪን ብደንቢ ገይሩ የፍርሖ። ድሕሪዚ እቶም ንጉሳትን ነገስታትን ናብቲ ሓድሽ ቤት መንግስቶም ይኸዱ እሞ እቶም ናይ ተልመሪዝ ህዝቢ እውን ጽቡቕ ኣቀባብላ ይገብሩሎም። ኣብ ዝቕጽል መዓልቲ ኣዝላንድ ካስፔን ይጽውዖ እሞ ንኹሎም ናይ ተልመሪን ህዝቢ ዋላ ሓደ ሰብን ከይገደፈ ናብቲ ኣፍ ደገ ቤት መንግስቲ ንኽጽውዖም ይነግሮ። ካስፔን ፈቓደኛ ኮይኑ ንኹሎም ክእክቦም እንከሎ ናርንያ እዚ ዓዲ እዚ ናይዞም መስማተኛታት ፍጡራት እምበር ናይ ደቂ ኣዳም ኣይኮነን። ንስኻትኩም ናብዚ ዓለም እዚ ክትመፁ ዝኸኣልኩም ኣያታትኩም ናይ ባሕሪ ሸፋት ኮይኖም ወርቂ ዝሓውሉ በዓትን ትእልሹ ናብዚ ዓለም እዚ ዘምፀቶም ኣስማተኛ መንገዲ ስለ ዝረኸቡ እዮም ናብዚ መፅኦም። ግን እዚ ዓለምኩም ኣይኮነን ማለት ክትባረሩ ኢኹም ማለት ኣይኮነን። ክትጸንሑ ተደሊኹም ክትጸንሑ ትኽእሉ ኢኹም። ግን ድሕሪ ደኣ ሓድሽ ጅማሮ ደሊኹም ናብ ዘርባዕተ ንጉሳት ዝመጽሉ ናይ ኣዳምን ሔዋንን ዓለም ክሰደኩም ይኽእል እዩ ኢሉ ይነግሮም። ድሕሪ ዝግሎዘል ክኸይድ ከም ዝደሊ ይዛረቡ እሞ ንቕድሚት ክመጽእ እንከሎ ሰበይቱ ንሜራዝ ወዳ ሒዛ ሓደ ምዝፍን ብጎና ኮይኑ ንሶምን ክኸዱ ከም ዝደልዩ ይነግሮም። ኣብ መጨረሻ ናብ ቅድሚት ክመጹ እንከለዉ ኣዝላንድ ቅድሚ ኩሉ ስለ ዝተዛረብኩም ናትኩም ህይወት ልዕሊ ማንም ዝበለጸ ክጽብቕ ኢሉ ይነግሮም። ግሎዜል ንኣዝላንድ ንኹሉ ዝገበረሉ ነገር ደኒኑ የመስግኖ እሞ እታው ቅድሚኦም ንዓመታት ደሪቓ ጠጠው ኢላ ዝነበረት ኦም ክትፍታሕ እንከላ ኣብ ማእኸላ ኣፍ ደገ ይፍጠር። ግሎዜልን ሰበይቱ ሚራዝን እቶም ካልኦትን ብኣ ክኣትዩ እንከለዉ ሃንደበት ይስወሩ እሞ እቶም ብድሕሪት ዝተረፉ ሰባት ሩተይ ክፈርሑ ይጅምሩ። ኣዝላንድ ናብ ሞት ናይ ሰደድናሎ ተኾነኸ ከመይ ጌርና ንፈልጥ ንዘንበሳ እዚ ምንም ክንኣምኖ ይንኽእልን ኢሎም ክጨቓጭቑ ይጅምሩ። ሪፒቺፕ እቲ ኣፍ ደገ ሰላማዊ ምዃኑ ንምርግጋጽ 11 ብጾቱ ሒዙ ንኽኣቲ ድሉው ምዃኑ ይነግር። ግን ናጹ ኣብ ናይ ሰባት ዓለም እንታይ ከም ዝጽበየንሎ ፍሉጥ ነገር ስለ ዝነበረ ፒተር ንኹሎም የቋርጾም እሞ እቲ ኣፍ ደገ ጽቡቕን ሰላማውን ምዃኑ ንምርግጋጽ ንሱን 4 ኣሕዋቱን ቀዲሞም ከም ዝኸዱ ይነግር። ኣድሜንን እቶም ካልኦት ኣሕዋቱን በዚ ውሳነ እዚ ብጣዕሚ ይደንግጹ እሞ ናይ ሓቂ ኻደ ሕጂ ክንከይድ ኢሎም ክሓትዎ እንከለዉ እወ ኣብ ናርንያ ዝነበረና ሰዓት ወዲእና ኢና ሕጂ ድማ ንገዛና ክንምለስ ኣለና ኢሉ ይነግሮም። ቀስ ኢሉ ናብ ካስፔን ብምቕራብ ሰይፉ የቐብሎ እሞ ኣብዚ ከባቢ ንሕና ደጊመ ይነድልን ንዚ ዓዲ ግን ብፍትሕን ባዕርነትን ከም እትመርሖ ቃል እተየለየሉ ይቐብሎ እሞ ካስፔን እውን ቃል ብምእታይ እቲ ኻራ ክሳብ ትምለስ ምሳይ ክጸልሐልካ ኢሉ ይነግሮ። ግን ሱዛን ደጊሞም ናብ ናርንያ ከም ዘይምለሱ ትነግሮ። ካስፔን ብጣዕሚ ይደንግጽ። ሉሲ ድማ ናይ ሓቂና ደጊምና ይንምለስን ኢላ ንሱዛን ተሓታ። ኣድመን ድማ ፒተርና ሉሲ ኣድለይቶ ዝኾኑሉ ሰዓት ደጊሞም ናብቲ ዓለም ክምለሱ ከም ዝኽእሉ ንሱና ሱዘን ግን ደጊሞም ክመፁ ከም ዘይክእሉ ይነግራ። ሉሲ ብጣዕሚ ደንጊፃን ሓዚናን ንኣዝላንድ ዝገበርዎ ጌጋ ነገር ንዩ ኢላ ተሓቶ። ኣዝላንድ ድማ ምንም ኣይገበሩን ግን ካብ ናርንያ ክመሃርዎ ዝግባእ ኩሉ ነገር ተማሂሮም እዮም። ሕጂ ድማ እቲ ትምህርቲ ትኽክለኛ ህይወት ንምምራሕ ኣብ ናይ ባዕሎም ዓለም ዝጥቀሙሉ ሰዓት እዩ ኢሉ ይነግራ።
ሉሲ ብዝመልስ ዝዓገወትን ብጣዕሚ ክትሓዝንን ከላ ድማ ፒተር የጸናንዓ ፒተር ነገራት ከም ዝኾኑ ፈጺሙ ከም ዘይሓሰበን ግን ድማ ንሳውን ካብ ናርንያ ተኸደሉ ሰዓት ከኣክል እንከሎ ንምንታይ እዚ ከም ዝተወሰነ ከም ዝርዳእን ይነግራ እዚ ስዒቡ ኩሎም እቶም ኣሕዋት ንኩሎም ነቶም ናይ ናርንያ ኣስማተኛ ፍጡራት ክሰናወትዎም ይጅምሩ ሱዘን እውን ንካስፔን ክትፈትዮ ጀሚራ ስለ ዝነበረት ንኽትሰናወቶ ናብ ጎኑ ትቐርብ ደጊማ ክትመጽእ ብዘይምኽኣላ ብጣዕሚ ከም ትሓዝንን ዜሮ ሪኮም ጽቡቕ ክኸውን ከም ዘይነበረን ትነግሮ ካስፔን ተገሪሙ ንምንታይ ጽቡቕ ይኸውን ኢል ክዳ ኢሉ ክሓታ እንከሎ ኣነኮ 1300 ዓመት ሄላ እናቐለደት ንመጨረሻ ግዜ ተሓቕፎሞ ንዕኡ ዝነበራ ፍቕሪ ገሊጻ ናብ ዓለማ ንኽትምለስ ምስ ኣሕዋታ ትስለፍ ድሕሪ እቶም ኣሕዋት ኣብ መንጎታኦም ናብ ዝነበረ ኣፍ ደገ ከኣትዩ እንከለዉ ኣብ እንግሊዝ ናብቲ መጀመርያ ጠጠው ኢሎምሉ ዝነበሩ ባቡር ጣብያ ይምለሱ እቶም ኣሕዋት ብምምላሶም ሕጉሳት ነበሩ እዮም ዝመስሉ እቲ ባቡሮም ክመጽእ እንከለውን ናብቲ ትምህርቲ ቤቶም ንኽኸዱ እናጎዩ ይሳፈሩ ግን እዞም ኣሕዋት ካብ ናርንያ ብምምላሶም ከምቲ ቅድሚ ሕጂ ሓዚኖም ዘይኮኑስ ሕጉሳት እዮም ነይሮም እምበኣር ካልኣይ ምዕራፍ ፊልምና ከምዚ ኢሉ ይውዳእ ከም ትፈትኹሞ ፈጺመ ይጠራጠርን ካብ 10 ወይ ክሓልፈ ንስኹም ክንደይ ከም ትወው ኮመንት ምጽሓፍ እቶም ዝቕጽሉ ምዕራፋት እዚ ፊልም ንኸየምልጥኹም ሰብስክራይብ ብምግባር ቪድዮታትና ናብ ኩሉ ሰብ ንኸጽሑ ድማ ሼር እና ላይክ ብምግባር ሓግዙና ብኻልኦት ፓርትታት ክሳብ ንራኸብ ሰናይ ጽንሑ